እሺ ሰላም ሰላም ሀመኒኹም ተኣየክል መፅሲ ኣብ ሓደ ከተማ ክልተ ገፅታ ማለት ኣብዚ ኣዲስ ኣበባ ህዚ ብጣዕሚ ሃም ተቐየረት ኣብ ተወሰኑ ቦታታት ብዙሕ ብልጭልጭ ሃም ተሰበለ መብራህትታት ኣስፋልት ዝነበረና ርስሓት ቦታታት ሃም ተወገደ ብዙሕ ህንፃታት ሃም ተሰርሑ ንርኢ እንደገና ኣፍቲ 22 መስመር ለላ ካብ ጎላጉል ናብ ቦሌ ትወስድ መንገዲ ግን ብጣዕሚ ጭቃ ኩሉ ግዜ ውሕጅ ረሳሕ ሰብ ተቸጊሩ ክሓልፍ ከምዚ ትሪእዎ ብጣዕሚ ተቸጊሩ እንደገና ተን ታክሲ ብጣዕሚ እናተንገላትዓ እየን ዝወስዳኻ 5 ቅርሺ ልትኽፈላስ 10 ቅርሺ እዮም ዝኽፍሉ ኣብቲ ከባቢ ለሎ ብዙሕ ዓመት ዝገበረ ተኸሊሉ ዘሎ ስቴድየም ባዕሉ ብዙሕ ዓመት ከይተወድአ እዩ ጠጠው ኢሉና ሓደ ግዜ ይገርመካ በቃ እዚኣ ንምንታይ እዩ ከምዚ ንእሽቱ ነገር በጀት ተሰሪሕላ ዘይተቐየረት ትብል ኣብቲ ካሊእ ከባቢ ድማ ብጣዕሚ ብፅቡቅ መልክዑ ዝተቐየረ ከባቢ ትርኢ ከምዚ ትሪእዎ እዚ ህንፃ ፅቡቅ ቦታታት ተዓዚበ